ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 6 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብክብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኮማዊ ሆስፒታል ቤት መኻ ዘመናዊ መሳርሒታት ዓጢቑ ዝተማልአ ኣገልግሎት ክህብ ጀሚሩ። ኣብ ንኡስ ዞባ ሽዕብ ካብ ሓደጋታት ውሕጅ ዝደሓነ ዝራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ሓጋዝ ንተምሃሮ ቤት ትምህርቲ ሕርሻን ቴክኒክን ጥዕናዊ ኣስተምህሮ ተዋሂቡ። ፕሬዚደንት ቭላድሚር ፑቲን ናብ ስዑድ ዓረብን ሕቡራት ኢማራት ዓረብን ዑደት ክፍጽም ምዃኑ ተቓሊሑ። ሩስያን ኢራንን በይናዊ ዘይሕጋዊ እገዳታት ብሓባር ንምምካት ዘኽእል ስምምዕ ከቲመን። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ማራፒ ብምንታጉ 22 ሰባት ሞይቶም። ዝርዝር ዜና፣ ይቕሬታ፣ ዝርዝር ዜና። ኣብ ዞባ ማእከል ንኡስ ዞባ ጸጸራት ዝርከብ ኮማዊ ሆስፒታል ቤት መኻ ዘመናዊ መሳርሒታት ዓጢቑን እኹል ዓቕሚ ሰብ ተመዲቡሉን ዝተማልአ ኣገልግሎት ክህብ ጀሚሩ ኣሎ። ብዛዕባ እዚ ዳግም ዝተጀመረ ኣገልግሎትን ደረጅኡን ወኪል ኤሪና ዮናታን ዕብዮ ዘዳለዎ ትሕዝቶ ኣሎ። ኣርሴማ ኣስመሮም ከተቕርቦ እያ። ብምኽንያት ለበዳ ሕማም ኮቪድ-19 ስሩዕ ኣገልግሎት ኣቋሪጹ መወሸቢ ሕሙማት ኮይኑ ዘገልገለ ኮማዊ ሆስፒታል ቤት መኻ ዘመናዊ መሳርሒታትን እኹል ዓቕሚ ሰብን ዓጢቑ ዝተማልአ ኣገልግሎት ይህብ ኣሎ። ሜዲካል ዳይሬክተር ናይቲ ሆስፒታል ዶክተር ሰለሞን ገብረዝጊ ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ኣብ ርእሲ እቲ ልሙድ ንጥፈታቱ ኣገልግሎት ነጸርታ ዝተፈላለዩ ሕማማት፣ ኦልትራሳውንድን ኤክስሬይን፣ ኣገልግሎት ሕርሲ፣ ሕክምና ስንን ዓይንን፣ ክታበት ህጻናትን ኣዴታትን፣ ሕክምና ስነ ኣእምሮ፣ ከምኡውን መርመራታት ቲቢን HIV ኤድስን ከም ዝጀመረ ገሊጹ። ካብ ዝጅምር 10 ወርሒ ገይሩ ኣሎ። ብሓፈሻ ክረአ ከሎ ኮማዊ ሆስፒታል ቤት መኻ ንተመላለስቲ ሕሙማት፣ ንዓበይቲ፣ ንህፃናት፣ ከምኡውን ንኣባፅሕ ካብ 10 ክሳብ 24 ዕድሚኦም በይኑ ኣገልግሎት እዩ ዝወሃብ። ኣብ ናይ ሕክምና ናይ መወለዳን ካብ ዝጅምር ድሮ ክልተ ሰለስተ ሰሙን ጌርና ኣለና። ክሳብ ሸሞንተ ዝኾኑ ናይ መወለዳን ነርስ ኣለውና። መዓልታዊ ኣገልግሎት ዝህብ ኮይኑ፣ ዓጢቕዎ ዘሎ ድማ ኣብ ዝኾነ ይኹን ሰዓት፣ ቅድሚ ሕጂ ኣብ ርሑቕ ቦታታት ከይደን ዝሓርሳ ዝነበራ ወይ ኣገልግሎት ዝረኽባ ዝነበራ ካብ ከባቢአን ከይደን ማለት እዩ፣ ዝረኽባ ዝነበራ ኣዴታት ብቐረባ ነዚ ኣገልግሎት እዚ ተጠቀምቲ ንክኾና ተባሂሉ እዩ ተመስሪቱ ዘሎ። ኣብቲ ሆስፒታል ኣብ ዝሓለፈ 10 ኣዋርሕ መዓልታዊ ካብ 130 ክሳብ 170 ተመላሊሶም፣ 173 ድማ ደቂሶም ከም እተሓከሙ ዝሓበረ ዶክተር ሰለሙን፣ ሕዱራት ሕማማት ልዑል ጸቕጢ ደም፣ ሽኮርያን ኣዝማን ዘለዎም 2500 ዜጋታት ወርሓዊ እናተመላለሱ ነጻ ኣገልግሎት ከም ዝረኸቡ ኣፍሊጡ። ሓላፊት ክፍሊ መወልዳን ሲስተር ሳባ ተኽለ ብግድያ፣ እቲ ክፍሊ ዘመናዊ መሳርሒታት ብምዕጣቑ ጽፉፍን ዝተማልአን ዕማም የሰላስል ከም ዘሎ ብምግላጽ፣ ኣብ ሆስፒታል ኦሮታን ዕዳጋ ሓሙስን ንዝነበረ ጻዕቂ ስራሕ ከም ዘቃለሎ ኣብሪሃ። እዚ መወለዳን ሆስፒታል ቅድሚ ሕጂ ብምኽንያት ኮሮና፣ ቅድሚ ሕጂ ብዙሕ ይሰርሕ ነይሩ፣ ብምኽንያት ኮሮና ግን ተዓጽዩ ጸኒሑ። ሕጂ ግን ሓድሽ ጀሚርና ከም ዘለና፣ ካብቲ ናይ ቀደምና ንላዕሊ ብኹሉ ብመሳርሒ ድልዋት ኣለና፣ ተዳሊና ኣለና። ነዚ ከባቢ ከኣ ንኦሮታ ንዕዳጋ ሓሙስ ዝኸዳ ነበራ ኣዴታት ከኣ ሽግር ክንፈትሕ ኣብዚ ተቐሪብና ኣለና። ኣልትራሳውንድ ኣይነበረናን፣ ኣልትራሳውንድ ጌርና ኣለና። እታ ኣደ ከመይ ኣሎ ኩነታቱ፣ ኣቀማምጥኡ ድዩ እቲ ቆልዓ ናበይ ገጹ እዩ፣ ኩሉ መጀመርታ ብኣልትራሳውንድ ንፍትሻ። ካልእ ከኣ ኩሉ ነገር ኣምቡላንስና ሬዲ እዩ፣ ሰራውትና እኹል፣ ኣቑሑትና እኹል፣ ኩሉ ተዳሊና ኣለና። ክታበታት 14 ዓይነት ብመርፍእ መርፍእ ኣሎ፣ ብኣፍ ዝኣቱ ኣሎ፣ ሮታ ቫይረስ፣ ኩሉ ዓይነት ስጋብ ናይ HPV። HPV ማለት መከላኸሊ መንሽሮ ማህፀን፣ 9 ዓመት ዝገበረት ቆልዓ እውን መፅያ ክትክተብ ከም ዘለዋ ክትፈልጥ ኣለዋ። ኣብ ንኡስ ዞባ ሽዕብ ኣብ 3000 ሄክታር ዝተዘርአ ኣካል ኣብ ጽቡቕ ኩነታት ከም ዝርከብ ሓላፊ ኣሃዱ ቁጠባዊ ልምዓት ኣቶ ሙሳ ኢብራሂም ሓቢሮም። ሎም ዘበን ዝወቕዐ ዝናብን ካብ ከበሳ ብዝወረደ ወሓይዝን 5,000 ሄክታር ከም ዝሰተየ፣ እንተኾነ ግና ካብቲ ዝተሓርሰ ልዕሊ ፍርቂ ብውሕጅ ጉድኣት ከም ዝወረዶ ኣቶ ሙሳ ኣብሪሆም። ኣብ መፋርቕ ወርሒ ሓምለ ብዘጋጠመ ሓያል ውሕጅ ዓግማትን መእለይ ወሓይዝን ብምስባሩ ብሩባታት ማይ ኡለ፣ ግርግር ሸላቕ ገርስን ማይ ኣዋልድን ዝወርድ ወሓይዝ ናብ ባሕሪ ይፈስስ ከም ዘሎ ጠቒሱ ድማ፣ ሓረስቶት ነቲ ዕንወት ምፍዋስ ዓቕምታቶም ኣዋሂዶም ይፍትኑ እኳ እንተለዉ፣ ልዕሊ ዓቕሞም ብምዃኑ ቅልጡፍ ሓገዝ ከም ዘድልዮም ኣብሪሆም። ኣብ ንዞባ ሽዕብ ብክራማት ባሕርን ካብ ከበሳታት ብዝወርድ ወሓይዝን ዝለምዕ 8,752 ሄክታር ከም ዘሎ ሰነዳት ምምሕዳር እቲ ንኡስ ዞባ የነጽር። እዚ ከምዚ ኢሉ እንከሎ፣ ነቲ ብውሕጅ ዝወረደ ጉድኣት ብምጽጋን ርቡሕ ምህርቲ ክረኽቡ ሓረስቶት ወፍራታት የካይዱ ከም ዘለዉ ኣመሓዳሪ ምምሕዳር ከባቢ ደቡብ መንሸብ ኣቶ እብራሂም ዑስማን ሓቢሮም። ኣብቲ ካብ መፋርቕ ወርሒ ሕዳር ኣብ ሰሜንን ደቡብን መንሽብ ዝሰላሰል ዘሎ ወፈራ መዓልታዊ 500 ጉልበት ሰብ ይሳተፍ ከም ዘሎ እቲ ዝተረኽበ ሓበሬታ ኣፍሊጡ። ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ተመሓላለፍቲ ሕማማት ብምቁጽጻር ጥዕናኦምን ጥዕና ሕብረተሰቦምን ንምውሓስ እጃሞም ከበርክቱ ሞያውያን ጥዕና ጸዊዖም። ብ1 ታሕሳስ ኣብ ዝተዋህበ ኣስተምህሮ፣ መንእሰያት ዓንዲ ሕቖ ሃገርን መላግቦ ሕብረተሰብን ስለ ዝኾኑ፣ ኣፍልጦኦም ኣብ ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ክብ ብምባል ንቑሕ ተርኦም ከዕዝዙ መዘኻኸሪ ቀሪቦም። ነቲ ኣስተምህሮ ዝሃቡ ሞያውያን፣ ሳላ ዝተኻየደ ጽዑቕ ጎስጓሳትን ኣስተምህሮታትን መልከፍቲ HIV ኣብ ሃገርና እናነከየ ይመጽእ ከም ዘሎ ጠቒሶም፣ ንዝበረኸ ውጽኢት ግና መንእሰያት ተምሃሮ ጥዕናኦም ከውሕሱን ምስ ሰብ ሞያ ጥዕና ክላዘቡን ኣዘኻኺሮም። ሓላፊ ኣገልግሎት ጥዕና ኣብ ንኡስ ዞባ ሓጋዝ ነርስ ገብረመስቀል ገብረሂወት ብወገኑ፣ HIV ኤድስ ንምክልኻልን ምቁጽጻርን ተምሃሮ ጎኒ ጎኒ ኣካዳሚያውን ሞያውን ትምህርቶም እኹል ኣፍልጦ ክህልዎም ኣገዳሲ ምዃኑ ገሊጹ። ኣብቲ ኣጋጣሚ ብቫይረስ ዝስዕቡ ረኽሲ ጸላም ከብዲ ዝምልከት ኣስተምህሮ ክወሃብ እንከሎ፣ ጠንቂ መልከፍቱ ምስ ናይ HIV ኤድስ ተመሳሳሊ ስለ ዝኾነ፣ ሕብረተሰብ ብፍሉይ ክነቕሓሉን ክከላኸሎን ሞያዊ ምኽሪ ተዋሂቡ። ተምሃሮ ብወገኖም፣ እቲ ኣስተምህሮ እዋናዊ ንቕሓቶም ዘበርኽን ስለ ዝኾነ፣ ብቐጻሊ ክውደብ ኣዘኻኺሮም። ኣብ ኣሕዳሪት ቤት ትምህርቲ ማእኸላይን ካልኣይን ደረጃ ኣስማጥ ንተምሃሮ ዝግበር ዘሎ ተወሳኺ ትምህርታዊ ደገፍን ናብዮትን ዘተባብዕ ውፅኢት ይርከቦ ከም ዘሎ ተሓቢሩ። ወኪል ኤሪና ሓሊማ ማሕሙድ ንዘዳለወቶ ጸብጻብ ኣማኑኤል ገብራይ ከቕርቦ እዩ። ተምሃሮ ኣሕዳሪት ቤት ትምህርቲ ማእከላይን ካልኣይን ደረጃ ኣስማጥ መምሃራኖም ዝገብሩሎም ተወሳኺ ደገፍ ናብዮትን ኣብ ትምህርቶም ሓላፍነታውያን ክኾኑን ንዝበለጸ ውጽኢት ክሰርሑን ዓቢ ኣስተዋጽኦ ይገብር ከም ዘሎ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣብታ ኩሉ ወጻኢታት ብመንግስቲ እናተሸፈነሎም ዝመሃሩላ ዘሎ ቤት ትምህርቲ፣ መምሃራኖም ከም ወለድን መምሃራንን ኮይኖም ብዝገብሩሎም ኣተኣልያን ደገፍን ዝምስገን ምምሕያሽ የምጽኡ ከም ዘለዉ ኣብሪሆም። መምሃራን ብወገኖም፣ ተምሃሮ ካብ ዝተፈላለየ ከባቢታት ንኡስ ዞባ ኣስማጥን ካልኦት ንኡስ ዞባታትን ዝመጹ ብምዃኖም፣ ዓቕምን ኣረዳድኦምን ከም ዝፈላለ ብምሕባር፣ ኣብ ሓደ ደረጃ ንምምጽኦምን እቲ ዝድለ ብቕዓት ንምጭባጥን ብወለንትኦም ተበግሶታት ብምውሳድ ጻዕርታት ከም ዘካይዱ ኣፍሊጦም። ርእሰ መምህር ኣሕዳሪት ቤት ትምህርቲ ኣስማጥ መምህር መሓመድ ዑስማን፣ ብፍላይ ንተምሃሮ ሻሙናይን 11ን ክፍሊ ኣብ ኩሉ ዓይነታት ትምህርቲ፣ ንተምሃሮ ሻምዓይ ክፍሊ ድማ ኣብ ቋንቋታት እንግሊዝኛን ቁጽርን ዘተኮረ ደገፍ እናተገብረ ዝሓሸ ውጽኢት ንምምጻእ ብዕቱብ ይስራሕ ከም ዘሎ ኣረዲኦም። ኣብ ኣሕዳሪት ቤት ትምህርቲ ኣስማጥ ኣብ ኣካዳሚያዊ ዓመተ ትምህርቲ 2023/2024 ካብ ንኡስ ዞባታት ኣስማጥን ሓልሓልን ከምኡውን ካልእ ከባቢታት ዝመጹ ልዕሊ 27% ደቂ ኣንስትዮ ዝርከብዎም 1,174 ተምሃሮ ስሩዕ ትምህርቶም ይከታተሉ ኣለዉ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ምስ ቤት ጽሕፈት ሚኒስትሪ ትምህርትን ብምትሕብባር ን110 ጽጉማት ተምሃሮ ናይ ናውቲ ትምህርቲ ሓገዝ ገይሩ። ወኪል ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ ኤደን ኣስመሮም፣ ዕላማ እቲ ሓገዝ ብሰንኪ ቁጠባዊ ጸገም ካብ መኣዲ ትምህርቲ ዝበኩር ዜጋ ከይህልው ምዃኑ ብምጥቃስ፣ እቶም ቤት ትምህርቲ ተለልዮም ሓገዝ ዝተገብረሎም ተምሃሮ ተወዳደርቲ ንክኾኑ ምክትታል ወለዲ ከይፍለዮም ኣዘኻኺራ። ካብ ቤት ጽሕፈት ትምህርቲ መምህር በርሀ ዓንደማርያም ብወገኑ፣ ንኣገዳስነት እቲ ሓገዝ ብምጥቃስ፣ ተምሃሮ በዚ ተተባቢዖም ትምህርቶም ብግቡእ ክከታተሉን ክቕጽሉን ተላብዩ። ንኹልኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ፕረዚደንት ሩስያ ቭላድሚር ፑቲን ካብ ሎሚ 6 ታሕሳስ ኣብ ስዑድ ዓረብን ሕቡራት ኢማራት ዓረብን ዑደት ክፍጽም ምዃኑ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣፍሊጡ። እቲ ዑደት ብቐንዱ ኣብ ምዕባል ዲፕሎማስያውን ቁጠባውን ዝምድናታት ዘተኮረ ምዃኑ መንግስቲ ሩስያ ሓቢሩ ኣሎ። ፕረዚደንት ፑቲን ኣብ ጉዳይ ፍርያት ነዳዲ ምስ መራሕቲ ስዑድያን ኢማራትን ክዘራረብ ምዃኑ እውን ይግለጽ ኣሎ። ኣባል ሃገራት ኦፔክን ሩስያ ትርከበን መሻርክተንን ፍርያት ነዳዲ ንምጉዳል ኣብ ዝሓለፈ ቀረባ መዓልታት ከም እተሰማምዓ ይዝከር። ብዘይካዚ ፕረዚደንት ፑቲን ብዛዕባ እቲ እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ደብዳብ ምስ መራሕቲ ስዑድያን ኢማራትን ክዝቲ ምዃኑ ተገሊጹ። ፕረዚደንት ፑቲን ድሕሪ ናይ ስዑድያን ኢማራትን ዑደቱ ኣብ ከተማ ሞስኮ ምስ ፕረዚደንት ኢራን ኢብራሂም ራኢሲ ክዘራረብ ምዃኑ እውን ይቃልሕ ኣሎ። ሩስያን ኢራንን በይናዊ ዘይሕጋዊ እገዳታት ብሓባር ንምካት ዘኽእል ስምምዕ ከቲመን። እቲ ስምምዕ ሚኒስትራት ጉዳያት ወጻኢ ክልቲአን ሃገራት ብ5 ታሕሳስ ኣብ ከተማ ሞስኮ ዘካየዶ ርክብ እዩ ተበጺሑ። እቲ ስምምዕ እገዳ ንምግታእ ጥራይ ዘይኮነ፣ ሳዕቤናት እገዳ ንምቅላል እውን ከም ዘጠቓልል ሚኒስትራት ሰርጌይ ላቭሮቭን ሑሴን ኣሚር ዓብዱልናህያን ኣፍሊጦም። እቲ በጺሑ ዘሎ ስምምዕ ብቐንዱ ንክልቲአን ሃገራት ካብ ኣሜሪካን ዝመጸን ዘሎ በይናዊ ተጻብኦታት ንምካት ሓጋዚ ከም ዝኾነ እዩ ዝሕበር። ሩስያን ኢራንን ኣብ ጸጥታዊ፣ ወታደራዊ፣ ቁጠባውን ካልእን ጽላታት እውን ከም ዝተሓጋገዛ ሚኒስትራት ጉዳያት ወጻኢ ክልቲአን ሃገራት ኣነጺሮም። ኩሉ መዳያዊ ዝምድናታት ሩስያን ኢራንን ብፍላይ ካብ ዝሓለፈ ቀረባ ዓመታት እናደንፍዐ ከም ዝመጸ ይጥቀስ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ማራፒ ብምንታጉ ብውሕዱ 22 ሰባት ከም ዝሞቱ ተገሊጹ። ደሃዮም ዝጠፍአ 10 ብምህላዎም ቁጽሪ ምዉታት መሊሱ ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኢንዶኔዥያ ኣሚቶም ኣለዉ። እዚ ክሳራ ድሕሪ እቲ ኣብ 1979 ኣብቲ እምባ ዘጋጠመ ተመሳሳሊ ሓደጋ ዝሰዓበ ሰብኣዊ ክሳራታት ዝዓበየ ምዃኑ ጸብጻባት ይጠቕሱ። በቲ ናይ ቅድሚ 44 ዓመታት ነትጒ 60 ሰባት ከም ዝሞቱ እቶም ጸብጻባት ብተወሳኺ የረድኡ። መንግስቲ ኢንዶኔዥያ ኣብ ከባቢ እምባ ማራፒ ዝቕመጡ ነበርቲ ህይወቶም ንምድሓን ንግዚኡ ናብ ካልእ ቦታታት ክጉዕዙ ኣዚዙ ኣሎ። እቲ እምባ ሓደ ካብቶም ኣብ ኢንዶኔዥያ ዘለዉ 127 ንጡፋት እሳተ ጎመራዊ እምባታት ምዃኑ እዩ ዝጥቀስ። መንግስቲ ኒጀር ምስ ኤውሮጳዊ ሕብረት ንዝጸንሖ ወታደራውን ጸጥታውን ውዕል ከም ዝሰረዞ ብ4 ታሕሳስ ብወግዒ ኣፍሊጡ። እቲ ኣብ 2012 ዝተኸተመ ውዕል ወታደራዊ ህላው ኤውሮጳዊ ሕብረት ኣብታ ምዕራብ ኣፍሪቃዊት ሃገር ክወሓስ፣ ኣምሳዩ ድማ ገንዘባዊ ደገፍ ክግበረላ ዘጠቓለለ እዩ ነይሩ። ካብቲ ሕብረት ገንዘባዊ ደገፍ ከም ዘይደሊ ዝጠቐሰ መንግስቲ ኒጀር በቲ ውዕል ከም ዘይግደድ ኣረዲኡ ኣሎ። እቲ መንግስቲ ምስ ሩስያ ዘሎ ወታደራውን ጸጥታውን ዝምድናታት ከደንፍዕ ምዃኑ እውን ሓቢሩ። ላዕለዋይ ወታደራዊ ጉጅለ ልኡኽ ሩስያ ኣብ ዝሓለፈ ሳልስቲ ኣብ ኒጀርን ማልን ዑደት ከም ዝፈጸመ ዝፍለጥ እዩ። መንግስቲ ኒጀር ኣብ ምግታእ ዘይሕጋውያን ስደተኛታት ዘተኮረ ምስ ኤውሮጳዊ ሕብረት ከቲሞ ንጸንሐ ውዕል ኣብ ዝሓለፈ ቀረባ መዓልታት ከም ዝሰረዞ ይዝከር። እቲ ውዕል ጠንቂ ምትእታውን ምዝመዛን ክኸውን ከም ዝጸንሐ ብምጥቃስ እዩ መንግስቲ ኒጀር ነቲ ስጉምቲ ወሲዱ። ኒጀር ጥራይ ዘይኮነት ሓያሎ ሃገራት ዞባ ምዕራብ ኣፍሪቃ ነቲ ምስ ሃገራት ምዕራብ ዝጸንሐን መዝማዚ ጸጥታውን ወታደራውን ዝምድናታት ይስርዝኦ ከም ዘለዋ ይግለጽ። ኣሜሪካ ኣብ 2022 ብደረጃ ዓለም ካብ መሸጣ ኣጽዋር ካብ ዝተረኸበ ኣታዊታት ልዕሊ 50 ሚእታዊት ከም ዝኻዕበተት ጸብጻባት ሓቢሮም። መሰረቶም ጸብጻባት ኣብ መሸጣ ካብ ተሳትፋ 100 ኩባንያታት ኣጽዋር እተን 42 ዋንነት ኣሜሪካ ምዃነን ብጠቕላላ ካብ ዝተረኸበ ኣስታት 600 ቢልዮን ዶላር ድማ 51 ሚእታዊት ናይ ኣሜሪካ ከም ዝነበረ ተፈሊጡ። መጠን መሸጣ ኣጽዋር ኤውሮጳዊ ሕብረት ንናይ ኣሜሪካ ተኸቲሉ ብካልኣይ ደረጃ ከም ተሰርዐ ኣብቲ ጸብጻብ ተጠቒሱ ኣሎ። ኲናት ዩክሬን መጠን መሸጣ ኣጽዋር ዓለምና ብሓፈሻ ናይ ኣሜሪካ ድማ ብፍላይ መሊሱ ክብ ከም ዘበሎ ይፍለጥ። ኣሜሪካ ልዕሊ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ዝሕብሩ ጸብጻባት እቲ መደብ ቀጻሊ ምዃኑ ትገልጽ ምህላዋ የረድኡ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሃገሩን መጠን ፍርያት ተተኮስቲ ብኣርባዕተ ዕጽፊ ከተዕብዮ ምዃና ኣብ ዝሓለፈ ሳልስቲ ምግላጹ ዝዝከር እዩ። ሰራዊት ናይጄርያ ኣብ ሰሜናዊ ክፋል ሃገሩ ኣንጻር ሽበራ ብዘካየዶ ደብዳብ ሰብ ኣልቦ ነፈርቲ ብጌጋ 85 እስላማውያን ሰባት ከም ተቐትሉ ኣፍሊጡ። በቲ ኣብ ክፍለ ሃገር ካዱና ዝተፈጸመ መጥቃዕቲ ዓሰርተታት ካልኦት ከም ዝቖሰሉን ንዋታዊ ዕንወት ከም ዝሰዓበን እውን ተገሊጹ። እቲ መጥቃዕቲ ኣብ ናይጄርያ ብጌጋ ኣብ ልዕሊ እስላማውያን ሰባት ካብ ዝወረደ ክሳራታት ዝዓበየ ምዃኑ እዮም ጸብጻባት ዝሕብሩ። ሰራዊት ናይጄርያ ኣብ ሰሜናዊ ሸነኽ ሃገሩ ንዝንቀሳቐሱ ሽበራውያን ንምድምሳስ ሰፊሕ ስርሒት የካይድ ከም ዘሎ ዝፍለጥ እዩ። ኣብቲ ከባቢ ኣብ ዝሓለፈ 10 ዓመታት ብዝተኻየደ ሽበራዊ መጥቃዕትታት ልዕሊ 17,000 ሰባት ከም ተቐትሉን ልዕሊ 2 ሚልዮን ከም ተመዛበሉን ጸብጻባት ይጠቕሱ። ኣብ ዝተፈላለያ ሃገራት ኤውሮጳ H5N1 ብዝተሰመየ ሓደገኛ ቫይረስ ዝመሓላለፍ ኢንፍሉዌንዛ ኣዕዋፍ ከም ተኸስተ ጥዕናዊ ጸብጻባት ሓቢሮም። በዚ ፈለማ ፈረንሳ ዝተኸስተ ለበዳ ኣብታ ሃገር ኣስታት ብርክት ዝበላ ኣዕዋፍ ክሞታ እንከለዋ፣ ዓሰርታት ኣሽሓት ድማ ከም ተለኽፋ እዩ ዝሕበር ዘሎ። ኣብ ጀርመን፣ ቤልጅም፣ ሆላንድ፣ ኢጣልያ፣ ክሮኤሽያን ሃንጋርን እውን ተመሳሳሊ ለበዳ ከም ተኸስተ ጸብጻባት ይጠቕሱ። ነዚ ንምግታእ ጀርመንን ሆላንድን ድሮ ኣስታት ኣሽሓት ደርሁ ክቐትላ ከለዋ፣ ካልኦት ሃገራት እውን ተመሳሳሊ ስጉምቲ ከም ዝወስዳ ኣፍሊጠን ኣለዋ። ኣብ ኤውሮጳ ካብ ወርሒ ጥቅምቲ 2021 ክሳብ መስከረም 2022 ልዕሊ 2500 ለበዳታት ኢንፍሉዌንዛ ኣዕዋፍ ከም ተኸስተ ጸብጻባት ጥዕና እታ ኣህጉር የረድኡ። ብተደጋጋሚ ለበዳታት ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብቲ ኣህጉር ጥዕናዊ ሻቕሎት ፈጢሩ ከም ዘሎ ክኢላታት ይሕብሩ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኮማዊ ሆስፒታል ቤት መኻእ ዘመናዊ መሳርሒታት ዓጢቑ ዝተማልአ ኣገልግሎት ክህብ ጀሚሩ። ኣብ ንኡስ ዞባ ሽዕብ ካብ ሓደጋታት ውሕጅ ዝደሓነ ዝራእቲ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ሓጋዝ ንተምሃሮ ቤት ትምህርቲ ሕርሻን ቴክኒክን ጥዕናዊ ኣስተምህሮ ተዋሂቡ። ፕረዚደንት ቪላድሚር ፑቲን ናብ ስዑድ ዓረብን ሕቡራት ኢማራት ዓረብን ዑደት ክፍጽም ምዃኑ ተቓሊሑ። ሩስያን ኢራንን በይናዊ ዘይሕጋዊ እገዳታት ብሓባር ንምምካት ዘኽእል ስምምዕ ከቲመን። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ማራፒ ምንታጉ 22 ሰባት ሞይቶም። ባርከ ዝኸርኩም ተዓዘብትን ሎሚ ረቡዕ 6 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ዝተዛዘመ ኣሎ። ስለምክትታልኩም ነመስግን። ብወገንና መዓልቲ።